እዚ ከዓ ብዙሕ ጉዳያት ይጸልዎ እዩ ማለት እዩ። ሓደ፣ እዚ ብባሕሪ ምምጻእ ጠጠው እንተዝብል ብጣዕሚ ሓደገኛ እዩ ዘሎ። ዝተፈላለየ ቪድዮ ሰሪሐ ኣለኹ። ካብ ቀደም እቲ ሓደጋታት ይበዝሕ። ብቪዛ ክትመጽእ ከኣ እንታይ እንታይ ኣገባብ ኣሎ፣ ዝተፈላለየ ፖሲቢሊቲ ኣሎ ማለት እዩ። እሱ ረኣይዎ። ከምኡ ግን ከኣ ብዙሕ ነገር ብዛዕባ ሓድሽ ሕግታት ሕጂ ድሮ ዘሎን ብሕጂ ዝሓሰብዎን፣ ኩሉ ከማን ኣየምጻኽዎን፣ በርከቲ ዘሎ ኣይረኣይን እዩ ዘሎ። እቲ ካብቲ ቪድዮታት ኣብ ጀርመን ድዩ ወይ ኣብ ካልእ ሃገራት እቲ ቅያራት ዝፍጸም ዘሎ ኣብ ዝተፈላለየ ክፍሊት ኣብ ህይወትና ኣብኡ ምጽእ ኣለኹ ማለት እዩ። ከምኡ ከዓ ብዛዕባ ክታበት እንታይ ይብሉ ኣለዉ፣ ብሕጂ ኸኒ፣ ናይ ሕጂ ክታበት ዝነበረ ኸ ከመይ ይርእይዎ፣ ኣብኡ ኸኒ እንታይ መደብ ኣሎ ማለት እዩ። ንኹላትና ዝተኸተብናን ዘይተኸተብናን ኣገዳሲ እዩ። ስለምንታይ እዮም ከ እቲኦም ዘይተኸተቡ ከም ዝተኸተቡ ዝቁጸሩ፣ ኣብቲ ቪድዮታት ገሊጸ ኣለኹ። እቲ ገንዘብና ኸኒ ከምዚ ሕጂ ዘለዎ ድዩ ዝተርፍ ወይ እንታይ ቅያር ክመጽእ እዩ ኣብ ዝቐረባ ግዜ ድሮ ከዓ ንሪኦ ኣለና። ኣበይ እንተገበርና ይሓይሽ፣ እንታይ እንተገበርና ይሓይሽ፣ ከመይ እንተ ዝተቐራረብና ይሓይሽ። ከምኡ ከዓኒ ዝተፈላለየ ብዛዕባ ባጀቲንግ ገንዘብና ናበይ ከመይ ክንኣልዮ ኣለና ወይ እንታይ እንተገበርና ይሓይሽ ጥራይ ዘይኮነስ ኣብቲ መዓልታዊ ህይወት ከኒ ከመይ እንታይ ክንገብር ኣለና። እዚ ንኣብነት ኣውቶፈርሲሸሩንግ ድዩ ረሽቱትፈርሲሸሩንግ ዘለኩም ወይ ክትገብሩ ትደልዩ፣ እንታይ ዓይነት ኣንገቦት ኣሎ ዝተፈላለየ ኣብቲ ናተይ ባዮ ሊንክ ትርእይዎ ትኽእሉ ኢኹም። ኣብ ዝቐረባ ግዜ ከዓ ናይ ኢንቨስትመንት እንድሕር ኮይኑ ከምጻልኩም ይደሊ። ናይ ኢንቨስትመንት ተገዳስነት እንድሕር ኣለኩም ሓደ ሓደ ጸሓፉ። ኣብቲ ቪድዮታት ዝምልከቶን ኣብዝን ማለት እዩ ሓደ ሓደ ግበሩ መታን ክፈልጥ ወይ እወ ናይ ኢንቨስትመንት እንታይ ክግበር ከም ዝከኣል ንገር እናትብሉ እንድሕር ኮንኩም ማለት እዩ። ከምኡ ከዓ እዚ ናይ ፌስቡክ ዘምጻኽዎ ፕሊስ እሱ ከማን ፈትሽዎ ኣገዳሲኡ። ብሕልፍቲኦም ጀርመን ዘለኹም ብቐሊሉ ክሳብ 600 ወይ 100 ኦሮ ከከም ናትካ ኩነታት ክህቡኻ እዮም ማለት እዩ። 5 ደቂቕ ጥራይ ምምላእ ተድልየካ ኣብ ክንደይ ቪድዮ ገሊጸ ኣለኹ። ከምኡ ከዓ ግብሪ ዝኸፈልካዮ ካብ 2021 ናብ ድሕሪት 4 ዓመት ክትመልሶ ከም ትኽእል ክትፈልጥ ኣለካ። ዓመት ዓመት እየ ዝነግረኩም። እሱ ከዓ ተጠቐምሉ። መዓት ቪድዮታት ናይ ግብሪ ዝኸፈልካዮ ከመይ ጌርካ ክትመልሶ ከም ትኽእል እንታይ እንታይ ከም ዝመልሱልካ ሰሪሐ ኣለኹ። ሓድሽ ኤራ ክንብል ከለና ከዓ እንታይ ማለት እዩ? ዲጂታል ማኒ፣ ዲጂታል ኦይሮ ወይ ዲጂታል ኣይዲ፣ መዓስ እዩ ዝመጽእ? እንታይ ይገብሩ ኣለዉ? እንታይ ይሓስቡ ኣለዉ? ስለምንታይ እዮም ከ ከምጽዎ ዝደልዩ? ምስኡ ኸ እንታይ ሕግታት ክቕየር እዩ? እዚኢታት ብጣዕሚ ኣገዳሲ እዩ። ከምኡ ከዓኒ ብዛዕባ ያ ፖሊሳይ ግቫልት ክብል ኣለኒ ብጀርመን ይበሃል። ኣብ ኢንተርኔት ከማን ክትፍትሽዎ ትኽእሉ ኢኹም። እንታይ እንታይ ክንጥንቀቕ ኣለና ያ ኣብቲ ሕጊ ዝብለናን ወይ ድማ እቲ ሕጊ ጥራይ ዘይኮነስ ብዝያዳ ከዓ ኣብ ምንታይ ክንጥንቀቕ ኣለና ብሕልፊ እቲ ዝፍጸም ዘሎ ስለምንታይ እዮም ኣሕዋትና መርፍእ ዝውግኡ ዘለዉ ኣብ ቤት ማእሰርቲ ድዩ ወይ ኣብ ሳይካትሪ፣ ምስ ወግእዎም ከ እንታይ ይኾኑ ኣለዉ? ገለና ብዙሓት ካባና ንፈልጥ ኢና እንታይ ከም ዝኾኑ። ስለምንታይ እዮም ግን ከምኡ ክንድዚ ዝውግኡ ዘለዉ? እዚኢታት ዓቢ ኣርእስቲ እየ ዝብሎ ተዘኪሩ ዘይፈልጥ ብጣዕሚ ዘደንግጹኻ ድምጺ ዘይብሎም ሰባት ማለት እዮም። ገና፣ ማለትስ ኣይትሪኦም ኒኻ፣ ኣይትሰምዖም ኒኻ፣ ዕጹዋት እዮም። ስለዚ ክንዝክሮም ከማን ከቢድ እዩ፣ ግን ክንዝክሮም ኣለና። እንታይ እንተገበርና ኸ ከም ሓደ ሕብረተሰብ ይሓይሽ ኢልና ክንሓስብ ኣለና። እዚ ኸ ኣብ ጀርመን ጥራይ ዝፍጸም ኣይኮነን። ኣብ ክንደይ ሃገራት ከም በዓል ሆላንድ ወይ ካልእ ኖርወይ ዘሎ እዩ፣ ኣብ ኩሉ ዘሎ እዩ። ኣብ ነናትኩም ዓዲ ከምኡ ተመክሮ እንድሕር ኣለኩም፣ ትፈልጥዎ እንድሕር ኣለኩም ከማን ኣብዚ እንድሕር ሓዲግኩም ኢለ ደስ ይብለኒ ማለት እዩ። ስለምንታይ እዩ ኸኒ፣ እቲ ኣካይዳ ናብዚ እዋን እዚ ሓደገኛ ኮይኑ ዘሎ ኣብ ሶሻል ሜድያ ብሕልፊ ኣብዚ እዋን እዚ ክንጥንቀቕ ኣለና። እቲ ጸራፍን እቲ ዝጽረፍን ይጉዳእ ኣሎ። እቲ ጸራፊ፣ ብሕጋዊ መገዲ ክጉዳእ ይኽእል እዩ። ጽባሕ ንኮ፣ እቲ ዝጽረፍ ዘሎ ከዓ ብሳይኮሎጂካሊ ዳውን ክትገብሮ ከለኻ ንሓደ ሰብ ሓደገኛ እዩ። ኣብ ዝሓለፈ ግዜ ከማን ርኢናዮ ኣለና። ናቱ ሓዘን ከማን ክሳብ ሕጂ ኣይወጻልናን ክንዝክሮ ከለና። ስለዚ ኣብ ከምኡ ክንጥንቀቕ ኣለና፣ ክንመሃር ኣለና። ካብ ዝሓለፈ ከማን፣ መሊስና ከምኡ ኣይንቐጽል። እቲኦም፣ እዚ ከዓ ሓላፍነት ናይ ኩላትና፣ እቲኦም ዝጸርፉ ጥራይ ኣይኮነን። ንሕና ነባዝሖ ኣለና፣ ሼር ንብሎ ኣለና፣ ንልጥፎ ኣለና፣ ነተባብዖም ኣለና። እቲኦም ከምኡ ዝገብሩ ዘለዉ። ስለዚ ንሕና ከማን ወሰንቲ ናብቲ ጉዳይ። ሓደ በይኑ እንድሕር ዝጸርፍ ኣሎ፣ ጠጦ ክብሎ እዩ ባዕሉ። ንሕና ግን እምበሺ ነቲ ሓዊ ተፈጢሩ ዘሎ ኣብ መንጎ ክልተ መሊስና ኦክሲጅን ንህቦም ኣለና፣ መሊስና፣ ንበልብሎም ኣለና። ንባዝሖ ኣለና ብሓፂሩ፣ ትረዲኹምኒ? ሶ እንድሕር ኢግኖ ጌርናዮ ጥራይ ከዓ ጠጠው ክብል ዝኽእል። መሊስና ኣብኡ ከድና ተኣኪብና ኣይንስማዓዮ ብሓፂሩ። ሶ and then ቫይታሚን ዲ፣ ቫይታሚን ዲ ዝተፈላለየ ቪድዮ ሰሪሐ ኣለኹ። በርከ ብዙሕ ኣገዳሲ እዩ ብሕልፊ ነቲ ሕብረተሰብና ከም ጸለምቲ ኣብ ጸልማት ሃገራት ወይ ቁሪ ሃገራት ንነብር ዘለና ዊንተር ግዜ። እዚ ከዓኒ ዝተፈላለየ ምኽንያታት ኣለዎ። ሓካይም ቪድዮታት ዝሰርሑ ከማን ኣለዉ። ናተይ ቪድዮ ከም ተወሳኺ እዩ። ናይ ዲፕሬሽን ብኡታት ክመጻካ ከም ዝኽእል፣ ሃሉሲናሲዮን፣ ሺዞፍሬኒ ዓይነት፣ ኣንግስቱሽተንደ፣ ከምዚ ፍርሓት ማለት እዩ። ናትካ ስምዒት፣ ሙድ ናትካ ጸጸኒሑ ክቀያየር ይኽእል እዩ። ከምኡ ከዓ እቲ ናትካ እቲ እምሮ ናትካስ ብዙሕ ክስታይ ኣለዎ ማለት እዩ። ወሳኒ እዩ ቫይታሚን ዲ። ቫይታሚን ዲ ጥራይ ኣይኮነን፣ ኣብኡ ከማን ብዙሕ ክስታየት ኢንፎርሜሽን ሓዲገልኩም ኣለኹ። እቲ ኣገዳሲ ብዛዕባ እዚ ኣርእስትታት ክንፈልጥ ከም ተራ ሰብ ከማን ከም ተራ ሰብ ክንፈልጥ ኣለና፣ ንጥዕናና ኢልና ማለት እዩ። ሶ እስኢታት ክትርእይዎ፣ ክትፍትሽዎ ብትሕትና ይሓተኩም። ኩሉ እዚ ኣገደስቲ ትብልዎ ከዓ ሼር ክትብልዎ፣ ከምኡ ባዕልና ነንሕድና ጥራይ ክንተሓጋገዝ ንኽእል እምበር፣ ደሓን መንግስቲ ኣሎ ዶ፣ ደሓን ሕጊ ኣሎ ዶ ገለ ኣይኮነን። እቲ ግዜ ናይ ከምኡ ሓሊፉ እዩ። ነናትና ሓላፍነት ኣለና። ነንሕድሕድና ከዓ ሓላፍነት ክንደጋገፍ ክንፍትን ኣለና፣ ብሓላፍነት ማለት እዩ። እሱ እቲ ግዜ ከማን ወሳኒ። እቲ ግዜ ዝመጽእ ዘሎ ምስዚ ኩሉ ቅያራት መዓስ ኢና ጽቡቕ ንሰግሮ፣ እቲ ኢንፎርሜሽን ዘድልየና ብእዋኑ እንተረኺብናዮን፣ እሱ ጥራይ ዘይኮነ ከዓ ነንሕድና እንድሕር ተጠማሚርና፣ ሓድነትን ፍቕርን ሰላምን እንድሕር ፈጢርና ኣብቲ ሕብረተሰብ፣ ብኸምኡ ጥራይና ክንሰግሮ ንኽእል። ኩሉ ወጻኢ ካብዚ ውድቀት እዩ ነቲ ሕብረተሰብ ማለት እዩ። ስለዚ ፕሊስ ሼር በልዎ። ኣጠቓሚ ንዓኻ እንድሕር ጠቒምካ ንኻልእ ክጠቕሞ ክእል እዩ። ከምኡ ከማን እቲ ቀንዲ ጠንቂ ኮይኑ ዘሎ ኣብ ጥዕና ናይ ሎሚ ናይ ወዲ ሰብ እዚ ረኽሲ ሽቲለ ኤንትሱንዱንግን ይበሃል፣ ያ፣ ሳይለንት ኢንፍላሜሽን ኣብ ነብስና ዘሎ። ሓደ ሓኪም ኣሎ ፍሉጥ፣ ናቱ ከማን ኣምፅእ ኣለኹ ብዓይነቱ ቪድዮ፣ ንዑ ከማን ፎሎ በልዎ ወይ ናቱ ኒውስሌተር ሕተትዎ፣ ይፅሕፈልኩም እዩ ወይ ከምዚ ትምህርቲ ከማን ይህብ እዩ ብነፃ። ስኢታት ኩሉ ለጢፈዮ ኣለኹ፣ ባዕልኹም ፈትሽዎ ኣብቲ ቪድዮ ናተይ ኣብቲ ዩቲዩብ። እሱ ሕጂ ሓደ ካብቲ ዓቢ ጠንቂ እንድዩ ዝብሎ። እዚ ከዓ ኣብ ብዙሕ ቅድሚ ብዙሕ ሕማማት ብኸምኡ እዩ ዝጅምር፣ እቲ ብረኽሲ ብውሽጥኻ ማለት እዩ ብሓፂሩ። ኣብ ከምኡ ከዓ ዝኾነ ረኽሲ እንድሕር ኣለካ ወይ ፋንገስ ወይ ፒልስ ኤርክራንኩንግ ይበሃል፣ ኣብኡ ከማን ብቐሊሉ ክገብሮ ትኽእል ኣብ ገዛኻ ቪድዮ ገይረ ኣለኹ። እሱ ከዓ ፈትሽዎ ኢኹም። ፕሊስ ሼር በልዎ። ኣብ ዓድና ከማን እዚኢታት ይጠቕመና እዩ። በርካ ኣብ ዓድና ከማን እቲ ሕክምና ብምሉኡ ኩሉ ኣብዚ ንረኽቦስ የለን ብሓፂሩ። ስለዚ እቲ ኣፍልጦ እንድሕር ኣለካ ከማን ኣብ ዓዲ ዘሎ ሰብ ከማን ብቐሊሉ ክትሕግዞ ትኽእል ኢኻ ወይ ክትሰደሉ ትኽእል ኢኻ። ብቐሊሉ ክትገዝኦ ትኽእል ኣቑሑት ከዓ እየ ዝነግረኩም ኣነ፣ ባዕልኻ ብዘይ ሓኪ ማለት እዩ፣ ዘይጎድኣካ ከዓ ካብ ኩሉ። And ኣብ ክንዲ ንጥር ኢልካ ኣንቲቢዮቲካ ዶ ገለ ዶ ክትገዝእ ካልእ ሳዕቤን ዘምፃልካ ማለት እዩ። ኣነ እዚ ናይ ባህላዊ ገለ ሕክምና ብጣዕሚ እየ ዝኣምነሉ። እሱ እየ ከዓ ዝፈቱ ካብ ቀደመይ። ግን ደሓን ፈትሽዎ ኢኹም። ኣብቲ ቪድዮታት ከዓ ዝያዳ ናተይ ሓሳብ ኣተሓሳስባ ክትላለዩ ኢኹም።